ኩለን ኣዋልድ ዝገብሩ እዮም፣ ኩሎም ሰብኡት ከምኡ ዝኸስሩ እዮም። እሞ ኣብቲ ግዜ እቲ ወድኻ ኣይኮነን ምሰልሃኒ ሳታ ኣለሃኒ ድያ ክቐትላ ማለት እዩ፣ ክሃርማ ማለት እዩ፣ ክፀርፋ ማለት እዩ። ስለዚ እዚ ቆልዓ ዝወደይሲ ብኣሞይ ደዊሉለይ፣ ምስ ኣዲኡ ተባእሹ፣ ሓዲግ መዲግ ተሪፉ፣ ካባይ ተስፋ ነይርዎ። እንታይ ኢልኒ? ናብ ሲስተርካ ክኸይድ እየ ኢልኒ። ኣነ ኸ ኺድ ኢለዮ። ርሑቕ እዩ። ካብ ሽረ ኣዲስ ኣበባ ሕሰቡ። ኣነ ብዙሕ ሽግር እየ ዝፈልጥ። ምናልባት ሕጂ ግን ኣብ ማስ ሜድያ ስለ ዝወፃኹ ብዙሕ ኢኹም ክትመሃሩ፣ ብዙሕ ኢኹም ክትፈልጡ ካባይ። ኣነ ዘሕለፍክዎ ሽግር ኣዲኡ ተቑፀረሉ እብለኩም ኣለኹ። ኣዲኡ ክሳብ ኣርባዕተ ሓሙሽተ ክፋል ኣለኒ ኣነ ናተይ፣ ኣነ ዘሕለፍክዎ። ሕጂ ብዚ ኮይነ ክዝክሮ ከለኹ ስብለኩም ኣለኹ። ብልቢ ድየ ብኡ ሓሊፈ ኣነሲ፣ ብልቢ ድየ ከምዚ ዓይነት ህይወት ነይርኒ ኢለሲ፣ ሕጂ ብዚ ኮይነሲ የፍርሃኒ እቲ ዝሓልፎ ነበርኩ። ክገርመኩም። ስለዚ እንታይ ስለ ዝኾንኩ እየ ኣነ ሰብኣይ ኮይነ ንኩሉ ክምክቶ ስለ ዘለኒ መኪተ እየ ኣብዚ ከምዚ በፂሐ። ኣብዚ ምስ መፃኹ እውን ኣርኪብለይ ቀደም ዝፈፀምኮ ጌጋ ምስ ሓንቲ ጓል ወዲ 14 ዓመት ከዓ ወድኻ ኣይኮንኩን ተባሂለ ፀገም የብሉን። ኩለን ኣዋልድ ዝገብሩ እዮም፣ ኩሎም ሰብኡት ከምኡ ዝኸስሩ እዮም። እሞ ኣብቲ ግዜ እቲ ወድኻ ኣይኮነን ምሰልሃኒ ሳታ ኣለሃኒ ድያ ክቐትላ ማለት እዩ፣ ክሃርማ ማለት እዩ፣ ክፀርፋ ማለት እዩ። እሞ ኣነ ሓውኹም ኣይኮንኩን ማለት እዩ። ምናልባት እቶም ሕማቓት ትሓስቡ ሰባት ካባይ ካብ ሓደ ድኹም ሰብ ክትመሃሩ ተስፋ እገብር። ኣነ ከዓ ካባኹም ስለ ተመሃርኩ እየ። እዞም ንፉዓት ሰባት ኣንስቶም ዝቐተሉ፣ ኣንስቶም ዝፀረፉ፣ ደቆም ዝቐተሉ ሰባት ነዚ ንሕና ንዛረቦ፣ ነዚ ኣሕዋትና ዝዛረብዎ ቀፃሊ ይሰምዕዎ ነይሮም እዮም። ግን እቲ ሸይጣን ካብ ርእሶም ኣይወፀሎም። መፂኦም ንኣምሰሉ፣ እዚ ንኣምሰሉነት ኣብዚ ይዛረቡ ነይሮም። ባ ሰበይቲ ቀቲሉ ምሰልዎም ሲ ከምዚ ናተይ ይዛረቡ ነይሮም ይኾኑ። እዋ፣ እዋ፣ ንፉዕ ከምዚ ዘይገብር ወደይ ሃዲም ሽዑ ባዕሎም እኳ ዝፍፅምዎ። እቶም ፈፀምቲ ንሕና ኢና፣ ኣሕዋትና እዮም። ስለዚ ከመይ ጌርና ካብቲ ሽግር ንወፅእ? ሽግር ከሕምቐና ክእል እዩ፣ ንግዚኡ እዩ ግን በቃ ሕልፍ ተኢላስ ተወዲኣ ኣላ። ኣብ ጎደና ምስታ ወረቐትና ምስ ተቐበልና ሲ፣ እዚ ወረቐት እዚ ምስ ተቐበልና ምስታ ኣደና ትወደይ ሲ፣ እዚ ወረቐት እዚ ምስ ተቐበልና ሲ፣ ከምዚ ገይሮም እዮም ዓሽጎም ይህቡና ኣብዚ፣ ኣብዚ ገይሮም። እዚ እየ መፅየ። እዚ ወረቐት እዚ ምስ ተቐበልና ሲ፣ እንታይ ኢሎምና መሲልኩም? እንታይ ገይረ መሲልኩም? ነዚ ወረቐት እዚ እንዳንበብክዎ ጎኒ ጎኒ ትኸይድ ነይራ ሲ። ራእይ ፀድፈኒ ኣሎ፣ ሓደ ሓመል ብለኒ ኣሎ። እወ፣ እስኻ ሕጂ ትፃረፍ ዘለኻ፣ እወ፣ ንዓኣ ደይቀተልክዋ፣ ደይሃረምክዋ፣ ደይፀረፍክዋ ኢኻ ደሊኻ። ከምዚ ናሃትካ ስነ ሓሳብ ክህልወኒ ይደልኒ ኣነ ኸኣ። ካባኻ ክወፅእ ኣለኒ። እስኻ እዚ ሽም ናሃተይ ተጠቀመሉ። እሱ ንዕኡ ሒዝካ ትኸይድ ኣለኻ። ኣነ ነብሰይ ዝነቅፍ ዘለኹ። ኣነ ዋላ እንተፀሪፈያ ሲ ጌጋ ተጋግየ ይብል ኣለኹ። ዋላ እንድሕር ሃሪመያስ ተጋግየ ዝብል ኣለኹ። በቃ፣ ግን ኣነ ኣይፀረፍክዋ፣ ኣይሃረምክዋ ኣይበልክዋ። ወደይ፣ ዘይወደይ ኮይነ ሰበልኩ። በቃ፣ እዚ ንስኻ ትፃረፍዎ፣ ኣብዚ ዝፅበዮ፣ ካባኹም ዝፅበዮ፣ መዓት ሽግራት ክወርደኒ፣ ዋላ ኣብዚ ኣነ ዝዛረቦ ሕጂ። መዓት ሽግራት፣ መዓት መከራ ከም ዝመፀኒ እፈልጥ። ኣነ ግን ሰብኣይ እየ። ሰብኣይ ምዃነ እየ ዝፈልጥ ኣነ። ሰብኣይ እየ፣ ክገርመኩም። ብጣዕሚ እየ ሰብኣይ። እዚ ሽግር፣ እዚ ሽግር ኮይኑ ይፈልጥ ንዓይ። ክንደይ ሽግር እየ ዝፈልጥ ኣነ። ክሳብ ቀይሕ መስቀል እየ ተሓኪመ፣ ብዚ እንዳ ሻዕብያ ተሃረምኩ። ሰብኣይ ኮይነ ብህሩም እየ ሃዲመ መፂእ ካብዚኦም ርኹሳት እንዳ ሻዕብያ። ምሽቲ፣ ፅረፉ፣ ፅረፉ፣ እስከ ፅረፉ። ትደድልየኩም ፀርፊ ፅረፉ። እሳይ ዓቕምኹም፣ ዋላ ሓንቲ ይብለኩም እየ። ሰብ ብሓሳብ እንተስዒርኒ፣ ኣብሽርካ። ኣነ ነቲ ናሃትኩም ጌጋ ክሽፍን ዓው ኢለ ኣይዛረብን እየ። ጌጋ ተልኒ ይእረም። ራእይ ኣብዚ ኸዓ ገይ ይብለኒ ኣሎ ሓደ። ፅረፍ፣ ፅረፍ፣ ደስ ዝበለኩም ፅረፉ። 360 ኣለኹም፣ ታፕታፕ ግበሩ። ታፕታፕ ግበሩ። ሕጂ ነዚ ቆልዓ ብኸመይ ክሕግዞ ኣነ? እንታይ ትሕግዙኒ እስከ? እንታይ ትሕግዙኒ ንዓይ? ከምዚ ኢለ ደፊረ ክወፅእ ትብዓት ኣድሊ እዩ። ግን እንታይ ትሕግዙኒ? እዚ ቆልዓ እዚ ክሕግዞ፣ ወዲ 14 ዓመት ኮይኑ፣ ሕጂ ካብ ኣዲኡ ተፈልዩ። ስእሉ ዶ ክገብረልኩም ኣብዚ ደልዩ? እስከ ሓደ ሓደ ግበሩ፣ ስእሉ ክገብረልኩም ምስ ናተይ። ታፕታፕ እንዳገበርና፣ ታፕታፕ እንዳገበርና። ኣነ ዝኾነ ዝስምዓኒ ነገር የለን። ቅሰኑ፣ ብኣይ ይብለኩም ኣለኹ፣ ስጋ ዛደ ይብለኩም ኣለኹ፣ ብህይወት ኣላ። ክነፍዕ መዓት እየ፣ ብጣዕሚ እየ ንፍዕ። ስጋ ዛደ ይብለኩም ኣለኹ። ኣደይ ከይትጉሄኒ፣ ነደይ ክሕጉስ፣ እስካብ ብእውነት ይብለኩም ኣለኹ። ኣደይ ኣነ እንድሕር ሓንቲ ሸነኽ ኮይነሲ፣ ኣደይ ናተይ ሓዘን ከም ዘይትፀሮ እየ ዝፈልጥ። ስለዚ እዚ ክልተ እንተ ደኣ እስኻ ተበላሽኻ ኣብዚ ሰብ ቀቲልካ ሰብ ሃሪምካ ኩሉ ኣዴኻ ስድራኻ ብምሉእ ኢኻ ሕምስ ተብሎ። ኩሎም ቀቲልካዮም ኣለኻ፣ ወዲእኻ ኣለኻ። ብፍላይ ኣብዚ ግዜ እዚ ኣዴኻ ክትረኽበካ፣ ደቅኻ ክትርኢ፣ ምስ ደቅኻ ክትመጻ እንዳተጸበየት ከላ እስኻ ኣብዚ ሕማቕ ትሓስብ፣ ኣብዚ ክትጻረፍ ትውዕል ከም ዘይዕበየትካ ለሚና ንኣምላኽ ለሚና መድህን ኣለም ለሚና ከም ዘየእተትወካ ኣብዚ ዓዲ ኣብዚ ምስ መጸት ኢዳ ዝሰብራ። ዋላ ንዓይ ተጸሪፍካኒ እሳ ከምኡ ክትገብር ናብዛ ዓዲ ለሚና የእተወትካ። ካብዛ ቅናታ ኣውፂኣ ገንዘብ ኣዋፂኣ ለሚና ኣእትያትካ። እዛ ንዓይ ክትፀርፈንስ ክትመሃረላ ኣብ ዓዲ ሰብ ክትኣቱ እያ ኣብዚ እትያትካ። ኣብዚ መፂኻ ንሸይጣን ሓውኻ ክትፀርፎ ንሓደ ክትፀርፍ ኣይኮነ ተማሂርካ ንዓ ክትሕግዛ እንተኽኢልካ ትሕግዛ ኣይኮነ ካባኻ ይፅበን እያ ኣዴኻ ፈልጣ እያ። ኣዴቲ ካባይ ትፅበን እያ። ክነፍዓ መዓት እየ። ሓንቲ 100 ቅርሺ ኣብ ወርሒ ተፅንሐን ተወዲኣ። ቡናን ሰትየን ኣብ ቡነን ድርብሸን ኣይፈትዋን እየን፣ ትፈልጥወን ኢኹም። ሸር በልዎ። ስለዚ እዚ ቆልዓ እንታይ ክትሕግዙ ትኽእሉ? ወዲ 14 ዓመት ሲ እንታይ ክገብሮ ኣነ? ሕጂ ኣነ ተጋግየ እየ፣ እቲ ገጋ እያ፣ ገጋ ይኣምን እየ። ኣነ ግን ምስዛ ቆልዓ እዚኣ ክራኸብ ከለኹ ወይ ዕርክነት ክንጅምር ከለና፣ መርመራ ጌርና፣ ኣነ እቲ ኤድስ ዝበሃል ከፍርሃኒ መዓት ነይሩ፣ እቲ ትግራይ ኩሉ ህቡና ነይሩ ኣብቲ መዓስከር ከለና፣ ክኾነልካ ከምዚ ምሽ ኣሎ ክቕፅል እየ እንድሕር ኮንካስ ዓርኪ ክትሕዝ ኢኻ፣ ገለገለ፣ ንእስነት ኣሎ ገለ። ግድን እዚ ሕጂ ንዓይ ጓል ፈቱ እዩ ገለ ኢልኩም እንታይ ሽሙ ትገብሩ ኢኹም? ሓሰውቲ እዩ። ኩላኹም ንስኻትኩም ኣብ ዘለኹም ኣወዳትሲ ደድራኹም ጓል ኢኹም ትደልይዋ። ደድራኹም ጓል፣ እዋይ ስኽስ ክትፅብቒ፣ እዋይ ስኽስ ንዓይ ትትኾኒ፣ እዋይ ስኽስ። ኣብኡ ደኣ ኣነ እንደ ነይረ፣ ኣነ እንደ ተባሂለ ነይረ፣ ኣነ ግን መርመራ ምስ ገበርኩ ወድኻ ኣይኮነን ተባሂለ እቲ ቆልዓ። ወዲ 14 ዓመት። ምናልባት፣ ዋላ በዘራርባይ እውን ክህወኽ ክኽእል እየ። መኣረምታ ዘድልዮ ነገራት ተልዩ እውን ኣብ ፀሓፉለይ ፀገም ዘለኒ ኣይኮነን። ምናልባት ኣጠቃቅማ ናይ ቲክቶክ፣ ኣጠቃቅማ ናይ ማስ ሜዳ ገለ፣ ኣፍልጦ ዘለኩም ሰባት ኣለኹም ወይ ከምዚ፣ ከመይ ገይረ ከምፆ ደኣ እሞ መርመራ ገይረ እኳ ዘይወድኻ ተባሂለ። ከመይ ገይረ ከምፆ? ኣቐንየለይ እቶም ጅግና ኢኻ ትብልኩም ትፅሕፉ፣ እቶም ንፉዕ ኢኻ ትብሉ፣ ኣቐንየለይ እንዳመስገንኩ፣ ንኺድ ኣብቲ፣ ከመይ ገይረ እዚ ቆልዓ እንደ I don't know እንታይ ክገብረሉ ኣለኒ? ምስ ወዲኡ ተባእሹ ጠላላ። እስኺ ኣታሊልክኒ ንክንዚ ዓመት ኢልዋ። እቲ ቆልዓ ማራ ክነፍዕ መዓት እዩ። ንክንዚ ዓመት ኣታሊልክኒስ ምስ ወዲኡ ተባእሹ። ከምኡ ኢሉ ደዊሉለይ። እንታይ ክገብር ኣነ ናብ ሓብትኻ ክኸይድ እየ፣ ናብ ኣሞይ ክኸይድ እየ ዝብለኒ። ኣነ ኸዓ ከይድ ኢለ እየ። እታ ትምህርቲ ግን ሕጂ ካብ ኣዲስ ኣበባ ናብ ሽረ ተቐይሩ። እቲ ኣነ ኣብኡ ከለኹ ኩሉ እቲ ወረቓቕቱ ካብ ቤት ትምህርቲ ትምህርቲ ከይሰናኸል ኣብኡ ከለኹ ኩሉ ናይ መስረሪኡ፣ ናይ ትኬቱ፣ ናይ ገለመሊኡ ከፊለ እሳ ካባይ ተሓቢኣ። እሱ ግን ኣብቲ ሆቴል ምሳይ ስለ ዝነበረ ብኡ ገይረ ኩሉ ክዳውንቱ ጠርኒፈ ባልጃ ገይረ 10,000 ናይ መስረሪኦም ሂበ ናብ ወዲኡ ሰዲደዮ። እሳ እንታይ ትብለኒ ነይራ መሲልኩም? ስጋብ መርመራ እንዳገበርናስ እመነኒ 100 ካብ 100 እዚ ሓሶት ኣነ ሰብ ከታልለካ ከሎሲ ብጣዕሚ እዩ ከቢድ። እዚ ህዝቢ እስከ፣ እዚ ህዝቢ ሓንቲ ኣይሕግዝን እዩ። ብውሽጢ ምስ ዓበይቲ ምኸር ተላዘብ ዝሓወይ። ያ፣ ጽቡቕ ኣለኻ፣ ኣይሕግዙን እዮም፣ ይርድኣኒ እዩ። ብጀካ ጸርፊ ካልእ ዓቕሚ ዘይብልና እያ ተረዲእኒ። ካብ ምኽንያቱ ካብ ስራሕ ሸይጣን ከይወጻና ስለ ሰብ ክንሓስብ ኣይንኽእልን ኢና። ስለዚ፣ ዕሽው ኢልና ኢና። ስለዚ ኣነ ሕጂ እዚኣ ምስ ትጸርፉኒ ኣለኹም፣ ናብታ ገዛኹም ተትመጽእ ነዛ ትቕርቡለይ ምጠፍኣኩም ነይሩ። ግን ብመልሓስካ ድሕር ዝኣክል ጎዲእኻኒሲ፣ ጎዲእኻኒ ኢኻ። ሓንቲ ግዜ ጎዲእኻኒ፣ ጎዲእኻኒ ኢኻ ብጣዕሚ። ስለምንታይ ግን ኣብ ልብኹም ድየ ኣሎ ብመልሓስኩም ገይርኩም ሰብ ትጎድእዎ? ኣታ ሓምሊ፣ ኣታ ሓምሊ ሰበይትኻ ኣበይ እዩ ዓዳ? ትግራይ። ከምዚታት ዘሕፍረኒ መሲልካ? ንዓኻ ከማን ስብለካ ኣለኹ። ዘፈንስከ። ድርባይ፣ ድርባይ፣ ድርባይ። ከምዚ ናተይ ድርባይ ኢኻ ንስኻ። እንታይ እዚ ሓማሴን ሰራየ ክብሉኻ ጀሚሮም ኣብዚ? ኣነ ካልእ እየ ዝዛረብ ዘለኹ። ብዛዕባ ሰራየ ሓማሴን ኣይኮንኩን። ሕጂ ኸዓ፣ ኣበይ ምዃኑ ኣውራጃይ ካብ ጠፊእኩም ምሽ? ብኸምኡ ክትጻረፉ ደሊኹም። ሽዑ ሓደ ወዲ ኣኩለ ግዛይ ድሕር ኮይኑስ፣ ሓደ ወዲ ኣኩለ ግዛይ ከምዚ ኮይኑ፣ ወዲ ሓማሴን ድሕር ኮይኑ፣ ሓደ ወዲ ሓማሴን ከምዚ ጋጢሙ ኢልኩም ከዓ ሸር ክትብሉኒ፣ እ? ኣየ ልቦና ናሃትኩም፣ ኣየ ልቦና። እዚ ቆልዓ እንታይ ሓሲበ መሲልኩም? ኣነ ሕጂ ኣነ ዝሓሰብኩ ምስ ነብሰይ ተዘራረብኩሉ፣ ኣምላኽ ሲ ይብለኩም ኣለኹ፣ ኢደይ እንድሕር መሊኡለይ፣ እቲ ፓስፖርት ወፂኡ፣ ኣነ ከምዚ ንደገ ገለ መለ ኣይምነየሉን እየ። ኣብቲ ዘለዎ ግን ዝኾነት ዋላ ንምንታይ ዋላ ናይ መፍረ እንስሳ ገይሩ ዝነብረሉ ህይወት እንተኾነ፣ ትምህርቲ ዓዊቱ ብትምህርቱ ሞያ ረክብ ይኸውን፣ ኣብኡ ክሕግዞ። እንተዘይኮይኑ ግን ከምኡታት ይሓስብ እየ። ኣነ ግን እንታይ ኮይነ መሲልኩም? እታ ዝፀገምሃኒ ኣውራ ንዓይ ስራሕ፣ ብሰንኪ መጥባሕቲ፣ ጌጋ መጥባሕቲ ካብ ስራሕ ደው ስለ ዝበልኩ እየ። እሳ ኣብዚኣ ኣምፂኣትኒ እምበር ሰርሕ ነይረ፣ ከም ናይ ቅድሚ ሕጂ ሰርሕ ነይረ። ነዚ ቆልዓ እኳ ተጨውዩ፣ በዚ ኩናት ናይ ትግራይ ተጨውዩ ኢላትኒ ሲ፣ ተጨውዩ ራ እቲ በኸ እኮ እየ ብእውነት። ተጨውዩ ሲ እዚ ኩሉ ክገብር፣ እዚ ኩሉ ክገብር ኣሕዋተይ ኣይፈልጡ። ኩሉ ሽግር እንዳጋጠመ ከሎ፣ ዋላ ንሱዳን ሲስተረይ ነይራ፣ ኣብ ሱዳን ጋል ሓብተይ ነይራ። ኣናተይ ሽግር ኣቐሚጠ ንኣሕዋተይ ጥራይ ኣጆኹም፣ ኣጆኺ። ብፍላይ ሲስተረይ ኣላ ከይደ ዝረኣኽዋ ኣሜሪካ፣ ኣጆኺ ፀገም የብሉን፣ ንሳ ከይትጉሂ፣ እሳ ከይትብል። ኣጋጣሚ ሰብኣያ ጥዕና ኣይነበሮም። ኣጆኺ ሰብኣይ ከምዚ ጌርክ እለይ። ብእውነት እብለኩም ኣለኹ፣ ሰብኣይክ ምሽ ሓሚምዎ ኣብ ጎኑ ትኾኒ። ኣምላኽ መስገን ከዓ ሓው እዩ። ራእይዎ፣ ኣብ ጎኑ ደው ትብሊ። ገሊኦም ግን ሰብኣይ እንድሕር ሓሚሙ፣ ኣሕዋት ኣለኹም ኣብዚ ፍትሖም እንዶ ካልእ ሰብኣይ ትሕዝ ብሎ። እቶም ደቂ ሓብትኻ ካልእ ሰብኣይ መፂኡ እንታይ ውሕስነት ህበን ነተን ደቂ ሓብትኻ? ደቂ 14 ዓመት ዝኾና ቆለወሲ ደቂ ሓብትኻ ካልእ ሰብኣይ እትያስ እንታይ ውሕስነት ኣለወን ነተን ንኣሽቱ ቆለወ? ተኣምኖም? ንዓይ ተኣምነኒ? ተኣምነኒ? ኣሚንካ ንዓኻ ጋል 14 ዓመት ዘለዋ ሓብትኻ ናባይ ተመርዕዋ? ሎሚ ተኣምኖ ንሓውኻ ንሓደ ታሽሙ? እንተኽኢልና ንኣሕዋትና እንተ ተባኢሶም ምስ ሰብኡቶም ባዕልኻ ኣቦ ኾንካ ደው በል። ዕረቃ። ሰይቲ ሓውኻ እስኻ ኢኻ ኣቦኣ፣ እስኻ ኢኻ ተንብራ። ሰይቲ ሓውኻ እንተ ተፋቲሓ እንታይ ክኾንኪ? እንታይ ክኾንኪ? እዚ ድርባይ ከምዚ ምሽ ገይርክ ንሓውኻ እንዳፀረፍካ ኢኻ ንዓኣ ተቐምጣ። ኣነ ብዙሕ ነገር እየ ዝፈልጥ። ሓወይሲ ኣብ ኤርትራ ሰበይቲ ፈትሕዋ። ምዕባየ እዩ። ወታደር እዩ ነይሩ። ሰለስተ ቆልዑ፣ ራብዓይ ርእሳ ማለት እዩ። ፈትሕዋ ንገዛ ከይደ። ኣነ ነበርኩ። ምፅእ ምስ በልኩ ከይደ ካብ ገዛ እያ ንዓ ኣምፅያ መጀመርያ ግዜ። ስጋ ዛዲ ይብለኩም ኣለኹ። እቶም ገዛ ክበርኩ መዓት እዮም። ንሃለ ሕጂ ሳላ ከምኣ ገይረ ዝወሰንኩ ኣብ ጀርመን ኣሎ ሓዳር ገይሩ። ሕጂ ኣቦታትና ኣንስቲ ደቆም ከመይ ገይሮም የንብርወን? ንሕና ከ ኣቦታት ኮይንና ኢና ሕጂ። ንስኻትኩም እውን እንታይ ክትገብሩ ትውዕሉ መሲልካ? ጓለይ ጓል ኣኩሎ ጉዛይ፣ ወዲ ኣኩሎ ጉዛይ ከይትምርዖ፣ ወዲ ሓማሴን ከይትምርዖ፣ ከይትምርዖ ከይወስድ፣ ፅልኢ ባና ክብቅዕ ኣለዎ። ከምኡ እንድሕር ሓሳብ ኣለካ ባና ክተርፍ ኣለዎ። እዚ ከምዚ ኣብ ደቅና ክሰግር የብሉን። ወደይ ወሸለ ወዲ ኣኩሎ ጉዛይ ረኺቡ፣ ወዲ ሓማሴን ወሸለ ጓለይ ከምዚ ብሸለ ረኺቦም፣ ብሸለ ተረኺቦም ኣብዚ ዓዲ ዘለና ብፍላይ ኣበይ እሞ ክረኽቦ? ኣበይ ክረኽቦ? ወዲ ሓማሴን፣ ወዲ ሳራይ፣ ወዲ ኣኩሎ ጉዛይ፣ ወዲ ደቀይ ረኺቦም ከምኡ ኣበይ ክረኽቦ? ኣምላኽ ስብለኩም ኣለኹ። ሽግር ኣጋጢሙካስ ምስ ሕብረተሰብካ ኢኻ ትረዳዳእ። ኣነ ዝደሊ ሕብረተሰብ ንዓይ ሕብረተሰብ ክኾነኒ ይክእል እዩ። እስኻትኩም ኢኹም ናተይ ሕብረተሰብ፣ ምሳኹም እየ ክረዳዳእ ዝኽእል። ዝሕግዝ ተልዩ ንዓኹም እየ ክሕግዝ ዝደሊ። ዝኾነ ናባኹም እዩ ዝመፅእ። እስኻትኩም ግን እሾኽ ኢኹም፣ እሾኽ። ትፈልጡ ዲኹም እሾኽ? ሓደ በረኸት ዝበሃል ኣብ ሆላንድ ዝቕመጥ እንታይ ኢልኒ መሰለኩም? ኣዲስ ኣበባ ከለኹ ወዲ ሳህለ ዓርከይ ኢልኒ። እቲ ኮይኑ እንዲ ሕጂ ኢልኒ፣ ሰብኣይ ኩን፣ ነብስኻ ተሓፀብ፣ ተረጋጋእ፣ 20,000 ብር ክሰደልካ ኢልኒ። ንባዕሉ ጓል ሓዉ፣ ክልተ ደቂ ሓዉ ኣብ ሊብያ ኣለዎ። ረኣይዎ። ማዕረ ክንድዚ ዝሕግዙኻ ታሽሙ ክህልዉ ከለዉ ማለት እዩ። ተረጋጋእ፣ 20,000 ብር ክሰደልካ ኢልኒ። ኣነ ኸ ኢለዮ፣ ስለ ፅቡቕ ሓሳብካ የመስግነካ። ንስኻ ግን ካብዚ ናተይ ሽግር ንላዕሊ ሽግር ኣለካ፣ ሽግርካ ፍታሕ ኢለዮ። እዚኣ ኢለዮ። በረኸት ዝበሃል ወዲ ሻምቆ ኣብ ሆላንድ ኣሎ። ስለዚ ገለ ሰባት ሽግር ከለዎም በቃ ተፀሚሞም ኣብ ጎንኻ ክኾኑ ደው ዝብሉ ሰባት ኣለዉ። እዚኦም ከዓኒ በቃ ሕልና፣ ሰብኣውነት ብጣዕሚ ዘመስግኖም ሰባት ማለት እዩ። ገሊኦም ከዓኒ ሓገዝ ደልየ እንዳልካዮም እንጣጢዕ ንዘርእ ኣለና ዛረቡኻ። ስለዚ እቶም ናይ ሰብ ትሓስቡ ሰባት ኣዝየ ዘመስግነኩም። እቶም ስራሕ ሸይጣን ከምዚ ናተይ ሕማቕ ትሓስቡ ግን ኣቋርፅዎ። ፀገም ሓላፋይ እዩ። እፍታሕ፣ ሽግር መፅእ ይስገርካ። ሓፂር ሓፂር ኣይትሕሰቡ፣ ኣንዊሕኹም ሕሰቡ። ን20 ዓመት ዘሎ ዋላ ኣይትግበርዎ ሲ፣ እስከ ዋላ ኣይትንበሮ፣ ዋላ ብሂወት ኣይትንበሮ፣ ግደፎ መን ክትገብሮ፣ ዋላ ብሂወት ኣይትንበሮ፣ ዋላ ክሳብ 20 ዓመት ንበር። ሕልኩስ ዘይወዲ ዘዕቢ። ራይ ራይ ጀሚሩ፣ ጀሚሩ፣ ጀሚሩ። ዘይወዲ ዘዕቢ። ኣብዛ ዓድስ እንታይ ትመሃር መሲልኩም? ከረዳእካ ድሓን ኣብዛ ዓዲ ገለ ሰባት ኣሎ። ሓደ ኡሎ ዝበሃል ነይሩ ዓርከይሲ፣ እንታይ ኮንካ ቆልዓ ዘይትወልድ ተልክዎስ፣ ኣነስ ኢልኒ ቆልዓ ኣይወለድኩን፣ ግን ቆልዓ ካብ ኣፍሪቃ ኣምፅኤ የዕብየ ብዚ ኣምሂረ ኣብ ሓደ ቦታ ኣሎ ሰርሕ ኢልኒ። ራእይዎ። ኣነሲ ዝተወልዱ ቆልዑ ተደርብዮም ኣለዉ፣ ንዖም ምዕባይ ይሕሸኒ ኢሉ። ኣነ እኳ ዋላ ሓንቲ ከምዚ ዝስምዓኒ ከይመስለካ፣ ከምዚ ገለመለ፣ እዚ ግዳን በቃ ባዕለይ ሓብሒበ ተኸናኸይነ ድዕበኽዎ። ንዓኻ ከማን ተሓጊዝካ መፂኻ፣ ኣይፈልጡኻ ይጥይቑኻ ከማን በዚ ሊብያ ሓጊዞምኻ መፂኦም። ተሓጊዝካ ኣቲኻ ኣብዛ ዓዲሲ ንዓይ